سلام كبرات تخرتلتنا لو معلتي مبل شبعي كفال مصحف تنبيت باقوم هنا نري مزحلف سمون شاد شي كفال رينا نيرنا قدمي ايغن نصلي እግዚአብሔር አምላክና ለመስክነካ ስለዝማዓልሲ ስለዛብካና አድል ክብርን ህበካለና በሽም ኢየሱስ ክርስቶስ ቃል ካት ገልጸና አንጽሊ ተርፍ ጊዜና ሁሉ ንስኻ ክብርቱ ለመርሐኒና በኢየሱስ ክርስቶስ አሜን አብቲ ዘሐለፈ ክፋል ከምዝራአናዮ ማለትዩ እዛ ሳልሳይ ማዕራፍ መጽሐፍ ነቢይን ባቆም አርእስታ ጸሎት ነቢይ እንባቆም ይኸውን ስለምንታይ ናቆም ኢልና እንተራአልና አብተን ቀዳሞት ክልተ ማዕራፋት ነቢይ እንባቆም ክጽሊ ከሎ ዘይኮና እንረኽቦ ክማጎት ከሎ ክዘራረብ ከሎ ምስ እግዚአብሔር ክምጉት ከሎ ናብ እግዚአብሔር ክጠራዕ ከሎ ካብ እግዚአብሔር ፍትሕ ደሊ ድማ ከው ሆለና ንሪ አብዛ ሳልሳይ ማዕራፍ ግን እዚ ነብይ ሓደ መንፈሳዊ ብርሃን ምስ በርሃሉ አተሓሳስቡኡን ምርድኡን ምስ ለወጠ ናብ ጸሎት ከምዛአተ ወይና ሪናዮ በዚ ምክንያት ኣብ ማዕራፍ 3 ተሰቅልተ እንታይሉ ወእግዚአብሔር እቲ ዘስማዕካኒ ሰማዕኩ ኢሉ ስለዚ እቲ ዝበዝሕ ክፋል ነብይን ባቆም ካብ እግዚአብሔር ይሰምዕ ዘሎ አብትናይ ዘሐለፈ ሰሙን ትምርትና እንተራ አዘክርኩምሞ እግዚአብሔር ቅድም ዘበናት ዝገበሮ አበይት ፍጻሜታት እንዳዘከረ እዩ ናብ እግዚአብሔር ዝቀርብ ነይሩ እግዚአብሔር አብ ህዝቡ ከመይ ዝበለ ምድሃን ከም ዝገበረ እግዚአብሔር አብ ህዝቡ ከመይ ዝበለ ተአምራት ከም ዝገበረ እግዚአብሔር ንህዝቡ ከመይ ጌሩ ከም ዝተበጀዎ እግዚአብሔር ከመይ ጌሩ ንሩባታት ከም ዝተቆጠዖ ናብ ድሕሪ ተመሊሱ እዩ ተአበይቲ ፍጻሜታት ዝክር ነይሩ እንተራ አዘክርናዮ ሎሚ ንእግዚአብሔር ከነመስገን እንተራ ሆይና ትማል እግዚአብሔር ዝገበሮ ክንዝክሪ ግባአና ዝብል ሐሳቡን ሪና ሎም ዓልቲ ግን ካብ ጥቅሲ 16 ክሳዕ መወዳእታ ዘሎ ሐሳቢና ክንካፈል እዚ መወዳእታ ናይቲ ማዕራፍ ክኸውን ቅድሚ ግን ከምብቦ ደስ ይብለኒ ሰማዕኩ ከብደይ ከዓ አንቀጥቀጠ ከናፍረይ በቲ ድምፂ አንፈጥፈጠ ቁንቁነ ኣብ ዕፅምተይ ኣተወ በታ መዓልቲ ፀበባ ከዓ ነቲ ህዝቢ ዝገጥመሉ ክሳዕ ዝመፅእ ትም ኢለ ክፅበስ ክሳዕ ታሕተይ ኣንቀጥቀጥኩ ኦም በለስ ኣይክትዕንብብን ኣብ ኣታክልቲ ወይኒ ፍረ ኣይክህሉን ፍረ ኣውሊዕ ክጠልም ግርሁ ምግቢ ኣይክህብን እዩ ኣባጊዕ ካብ ደንበ ክጠፍኣ ኣሓውን ካብ ደንቤታት ክስኣነየን ኣነ ግና ብእግዚኣብሔር ባህ ክብል ብኣምላኽ ምድሓነይ እልል ክብል እየ እግዚኣብሔር እቲ ጐይታ ሓይለ እዩ ንሱ ነእጋረይ ከም ናይ ዕራብ ይገብረን ኣብቲ በሪኽ ቦታ እውን ከመላልሰኒ እዩ ንመሪ ጌታ ብመሰንቆ እዛ ክፋል እዚኣ ከም እንሪኣ ልክዕ ከምቲ ካልእ መዝሙራት ኣብቲ ናይ ኣምልኾ ግዜኦም ትዝመር ከም ዝነበረት ገለ ሊቃውንቲ ናይ መፅሓፍ ቅዱስ ይዛረቡ ኣብቲ ናይ ጸሎት ግዜኦም ኣብቲ ናይ ኣምልኾ ግዜኦም እዛ ናይ እንባቆም ጸሎት ከም ብጸሎት መልክዕ ትቐርብ ከም ዝነበረት ዝዛረቡ ሊቃውንቲ ናይ መፅሓፍ ቅዱስ ኣለው እቲ ቀንዲ ሓሳቡ እዚ እምባ ነቢ እምባቆም ኣብተን ክልተ ምዕራፋት ብዙሕ እዩ ተዛሪቡ ኣብ ምዕራፍ 3 ግን ብዙሕ እዩ ዝሰምዕ ዘሎ ፀፀኒሑ ገለ እግዚኣብሄር ዝገበረን ነጥብታት ዋላ እኳ እንተተዛረበ እቲ ዝበዝሐ ክፋል ግን ኣብ ምስማዕ ኣሕሊፍዎ ምክንያቱ ኣብ ምዕራፍ 3 ጥቕሲ 2 እንታይ ኢሉ ወእግዚኣብሄር እቲ ዘስማዕካኒ ሰማዕኩ ኢሉ መሊሱ ኣብ ምዕራፍ 3 ጥቕሲ 16 ሰማዕኩ ከብደይ ኣንቀጥቀጠ ከናፍረይ በቲ ድምፂ ኣንፈጥፈጠ እንዳበለ ክዛረብ ከሎ የርእየና እዚ ክፋል ናይ መፅሓፍ ቅዱስ እምበኣር
እዝን አይነብ እንባቆም ጸሎት አመንጎ እግዚአብሔርን አመንጎ እንባቆምን ዘሎ ምዝራቢ ጸሎት ይዘርየና ዘሎ አፍተ ዘሐለፈ ግዜ ኸምዝራአናዮ ምሰማዕኩ ፈራህኩ ኢሉ አብዚ ግን እትና እግዚአብሔር ነገር እንዳተረደኦ እትና እግዚአብሔር ድምጽ ከአብህወቱ እንዳበዝሐ እትና እግዚአብሔር ድምጽ ያብህወቱ እንዳአብለለ ምስከረ ካምፍራ ሐሊፉ ከብደይ አንቀጥቀጠ ከናፍረይ በት ድምጽ አንፈጥፈጠ ኢሉ ስለዚህ አብ ዕሙቅ ዝበለና እግዚአብሔር ምስማዓት ይዝነበረ ይመስል እንባር መንፈሳዊ ህይወትና ካብት ዘለው ደረጃ ናብካለ ደረጃ ከሰገር ካብት ዘለናዮ ደረጃ ናብካቡ ዕብይ ዝበለ ነገር ከሰገር እንተራ አኾይና ንእግዚአብሔር ምስማዕ አዚዩ አገዳሲዩ ክርስትናት ፍሉይ ዝገብሮ ነገር ብተመክሮ ዝኽየድ መንገዲ ይኮነን ብተመክሮ ትመላለሶ ይኮነን ብምስማዕ ኢኻ መንገዲ ኻ ምስ እግዚአብሔር እትዓሪ እግዚአብሔር ከአቲ ዘዓበየ ካብ ህዝቡ ካባኻትኩምን ካባይን ዝፅበዩ ኣብ ዘበን ተዳሃልዩ ክንሰምዖ ይደልየና እዩ እምበኣር ነቢ እንባቆም ንእግዚአብሔር ክሰምዕ ምስ ጀመረ ኣተሓሳስብኡ ተለዊጡ ኣጠላለዩኡ ተለዊጡ ቃላት ኣፉ ተለዊጡ ምረት ዝነበረ ኣይሰማዕካንን ዝነበረ ምጉሩን ራም ዝነበረ ግን ተለዊጡ ካልእ ፍልይ ዝበለ ቶን ኣብ ሂወቱ ክበዝሕ ከሎ የርእየና እምበኣር ሰማዕኩ ከብደይ ከዓ ኣንቀጥቀጠ ከናፍረይ በቲ ድምፂ ኣንፈጥፈጠ ምስ በለ እቲ ዕምቀት ናይቲ ኣሰማምዖ እንዳቐፀለ ኸይድ ከሎ ቁንቁነ ኣብ ዕፅምተይ ኣተወ ይብል እዚ ሓይሊ ዘለዎ መግለፂ እዩ መብዛሕትኹም ቁንቁነ ትፈልጥዎ ኢኹም ቁንቁነ ኣብ ገረብ ዝኣቱ ኣብ ጉንዲ ዝኣቱ ዝተቆርፀ ጉንዲ ዝሞቶ ጉንዲ ዝኣቱ እንዳበኾኸ እንዳበልዐ እንዳበልዐ ነቲ ዕንጨይቲ ዝውድኦ እዩ ማለት እዩ ስለዚ ሰማዕኩ ኣንቀጥቀጥኩ ከናፍረይ ድማ ንፈጥፈጠ ምስ በለ ቁንቁነ ኣብ ዕፅምተይ ኣተወ ኢሉ ከመይ ዝበለ መንፈሳዊ ምርዳእ ኣብ ህይወት እንባቆም ይመፅእ ኣሎ ማለት እዩ እምበኣር ምስማዕ ኣገዳሲ እዩ እግዚኣብሄር ካብ ምስማዕ ድሃዩ ገይሩ ዝሐጉሶ ነገር የለን ንኣምላኽ ዝሐጉሶ ነገር ድምፁ ክንሰምዕ ከለና እዩ መፅሓፍ ቅዱስ ኣብ ወንጌል ዮሃንስ ምዕራፍ 10 ክዛረብ ከለዉ ኣባጊዐይ ድምፀይ ይሰምዓ ይብል ድምፂ ካልእ ግና ዘይፈልጣ ስለ ዝኾና ካብኡ ይገልባ እምበር ኣይስዕበዎን ኢሉ ከም ህዝቢ ከም ጥሪት ኣምላኽ ከም መጓሳ ኣምላኽ ድምፂ ናይ እግዚኣብሔር ኣምላኽና ክንሰምዕ ይግባአና ኣነ ይፈልጥ ኣነ ዝብሎ ዘለኹ ሓቂ ኣነ ዝዛረቦ ዘለኹ ይልክዕ ናተይ ይበልፅ ናተይ ስምዓኒ ዘይኮነ እግዚኣብሔር እንታይ ኢኻ ክተስማዓኒ ትደሊ ዘለኻ ኢልካ እዝነኻን ልብኻን ናብ እግዚኣብሔር ፅን ምባል ከመይ በረኸት እዩ እግዚኣብሔር በዚ ምርዳእ እዚ ንነብሲ ወከፍና ኮታ እንተዝባርኽ በኣር ነቢ እንባቆም ኣተሓሳስብኡ ዝለወጦ ነገር ተረእሃሊ ብዙ ንእግዚኣብሔር ምስምዑ እዩ መንገዱ ዘለወጦ ነገር ድምፂ እግዚኣብሔር ምስምዑ እዩ ናብቲ ሓሳብ ኣምላኽ ኣቢሉ እትዎ ዘሎ ነገር እንታይ እንተረእሃልና ናይ እግዚኣብሔር ድምፂ ተጠንቂቑ ብምስምዑ ዝመፀ ነገር እዩ እምበኣር ድምፂ ኣምላኽ ዝሰምዕ ሰብ ምጉርምራም ገዲፉ ምምስጋን እዩ ዝጅምር እምበኣር እዛ ጸሎት ናይ ነቢይ እንባቆም ምዕራፍ 3 ካብ ምጉርምራም ወፂኡ እዚ ነቢይ ካብ ምጉት ወፂኡ ካብ ክርክር ወፂኡ ካብ ምምልላስ ወፂኡ ንእግዚኣብሔር ፅን ምስ በለ ብዘሎ ተሓሳስብኡ ተለዊጡ ሰማዕኩ ናይ ኣምላኽ ሰባት ህይወቶም ዝተለወጠ ዓበይቲ ትእምርትን ተኣምራትን ዝገብሩን ትእምርትን ተኣምራትን ኣምላኽ ዝጥቀመሎም ዘሎ ሰባት ሓንቲ መፍትሒት እያ ሓንቲ እያ ዘላቶም እታ ሚስጢርናቶም ከመይ ኮንካ ኣብ ዝበፂሕካ እንተትብሎ ዝምልሰልካ እቲ ሰብ እዚ እዩ
እግዚአብሔር ሰሚዕ ይብለካ ስለዚ ምስማዕ አገዳሲው ለሰማዕ ፈአ ብዘሎ አተሐሳስቡን ጸሎቱን ቋንቋውን ክልወት ከሎ የርእና ቁንቁነ አብዕ ጽምተይ አተውን ትርአይሉ ነትናቱ ዘበለ አተሐሳስባ ነትናቱ ዘበለ ሙጉት ነትናቱ ዘበለ ምጉሩምራም ነትናቱ ዘበለ ስለምንታይ ዝብል ነገራት ወስሪ ሽዑ በታ መዓልት ጸበባ ኸአ ነቲ ህዝቢ ዝገጥመሉ ክሳዕ ዝመጽእ ትሚለ ክጽበይ ክሳብ ታሕተይ ኣንቀጥቀጥኩ ኢሉ ነቲ ህዝቢ ዝገጥመሉ ምኽንያቱ ከምቲ ዝረኣናዮም ቲዝሓለፈ ግዜታት እዚ ነይሩ እግዚኣብሔር ኣይሰማዕካንን ዓመፅ ይኸውን ኣሎ ኢለ ናባኻ ወይ ኹን ንስኻ ግና የድሓንካን ኢሉ መሊሱ ድማ እግዚኣብሔር ከመይ ገይሩ ክቐፅዖ ከም ዘለዎ ነቲ ናይ ባቢሎን መንግስቲ ምስ ነገሮ ከዓ መሊሱ ሕቶ ብሕቶ ኮይኑ ኸ ድሓር እግዚኣብሔር ግን ከመይ ገይሩ ናብዚ ምርዳእ እዚ ከም ዘምፆ ክርስትና ኣሕዋተይ ምርዳእ እዩ በኣር ነቲ ህዝቢ ክሳዕ ዝገጥመሉ ዝመፅእ ትሚለ ክፅበስ ክሳዕ ታሕተይ ኣንቀጥቀጥኩ በቃ ስለዚ ፈፂሙ ኢሉ ናብ እግዚኣብሔር ዘለዓለ ይመስል ነቢይ እንባቆም ፈፂሙ ዝተማረኸ ፈፂሙ በቃ ናብ እግዚኣብሔር ሳረንደር ገይሩ እግዚኣብሔር ክሳዕ ኣብዚ እስኻ ኢኻ ፅባሕ እውን ናትካ እዩ ስለዚ እስኻ ትገብሮ ክርእሲ ትም ክብለ ኢሉ ትም ዝመረፀ ይመስል ስለዚ ህይወት ናይ ነቢይ እንባቆም ዝቀየሮ ነገር ተረእሃል እዩ እግዚኣብሔር ምስምዑ እዩ ስለዚ ህይወትና ክልወጥ ኣተሓሳስባና ክልወጥ ጸሎትና ክልወጥ መንገድና ክልወጥ መጻኢና ክልወጥ ንደሊ ሰባት እንተደኣሃሊና ሎም መዓልቲ ንነፍሲ ወከፍና ዝኸውን መልእኽቲ ኣለኒ ንሱ ድማ ንእግዚኣብሔር ክንሰምዖ ይግባአና እምበኣር እንባቆም ኣብዚ ጸሎት እዚ ከሎ ኣብ ጥቕሲ 17 ሓደ ዘገርም ብርሃን በሪህሉ እቲ ብርሃን ድማ እዚ እዩ ኦም በለስ ኣይክትዕንብብን ኣብ ኣታክልቲ ወይኒ ፍረ ኣይክህሉን ፍረ ኣውሊዕ ክጠልም ግርሁ ምግቢ ኣይክህብን ኣባጊዕ ካብ ደንበ ክጠፍኣ ኣሓውን ካብ ደንቤታት ክሰኣና እየ እዘን ጠቂስዎን ዘሎ 5-6 ዝኾነ ሓሳባት ንሓደ ወዲ ሰብ ንክነብር ካብ ዘድልዮ እየን ኩለን ድማ ምስ ሕርሻን ምስ ምግብን ምስ ፀባን ዘተተሓሓዘ ምስ ጥሪት ዘተተሓሓዘ ስለዚ ኦም በለስ ኣይክትዕንብብን ተደኣኢሉ ዝብላዕ ዘበለ እንተጠፍአ ማለት እዩ ኣብ ኣታክልቲ ወይኒ ፍረ ኣይክህሉ እንተደኣኢሉ ወይኒ ከምቲ ብዙሓት እንፈልጦ ወይኒ ንልቢ ሰብ ይሐጉሶ ኢሉ ሓጎስ እውን ካብ ልቢ ሰባት እንተጠፍአ ፍረ ኣውሊዕ ክጠልም ዘይቲ ዝበሃል ነገር እውን እንተጠፍአ ኣውሊዕ ዘይቲ እዩ ዝህብ ዘይቲ እውን እንተጠፍአ እቲ ግርሁ ድማ ምግቢ እንተዘይሃበ ኣባጊዕ ካብ ደንበ ኣሓውን ካብ ደንቤታት እንተተሳእናሲ ኣነ ብእግዚኣብሔር ባህ ክብል እየ ምስጢር ናይዚ ሓሳብ እዚ እንታይ እንተደኣኢልና እቲ ኣቐዲሙ ክሰምዖ ዝፀንሐ ሓሳባት ናብዚ ነጥቢ እዚ ኣምፂዎ ነቢይ እንባቆም ዘሊሉ ይኮነን ናብዚ ምዕራፍ 3 መፂኡ ዘሊሉ ይኮነን ናብዚ ጥቕሲ ዝወዲቑ ኣቐዲሙ ክሰምዖ ዝፀንሐ ነገራት ኣለዎ እቲ ዝሰምዖ ነገራት እቲ ካብ እግዚኣብሔር ክቕበሎ ዝፀንሐ ነገራት እቲ እግዚኣብሔር ክዛረቦ ዝፀንሐ ነገራት ነዚ ኩሉ ነገራት እዚ ኣረሲዕዎ ካብኡ ዝበልፅ ኮይኑ ተረኺቡ በዚ ምኽንያት እዚ እምበኣር ኦም በለስ ኣይክትዕንብብን ኣብ ኣታክልቲ ወይኒ ፍረ ኣይክህሉን ፍረ ኣውሊዕ ክጠልም ግርሁ ምግቢ ክህብን ኣባጊዕ ካብ ደንበ ክጠፍኣ ኣሓውን ካብ ደንቤታት ክሰኣነ እየ 4 ነጥቢ እዚ ኩሉ እኳ እንተዘይሃለወ ኣነ ግና ብእግዚኣብሔር ኣምላኸይ ባህ ክብል እዩ ብኣምላኽ ምድሓነይ ከዓ
እልልክብሊ ሓደ ሚስተር ለማዓል ክነግረኩም እዛን ክተቀሰን ዝፀንሐ ነገራት ኦምበለስ ኣይክትዓንብብን ኣባታኽልቲ ወይኒ ፍረ ኣይክህሉን ፍረ ኣውሊዕ ክጠልም ግርሁ ምግቢ ኣይክህብን ኣባጊዕ ካብ ደንበ ክጠፍኣ ኣሓውን ካብ ደንቤታት ክሰኣናስ እየን ኢሉ በቂ ኣነ ግን ኣብ እግዚኣብሔር ባህ ክብል ከሎ ሓደ ነገር እዩ እዚ ኩሉ እዚ እንተ ደኣ ዘይሃለወ ንስኻ እንተ ደኣ ሃሊኻ ብኣሃ ክሕጎስ ኢሉ ስለዚ ክቡራት ህዝቢ ኣምላኽ እግዚኣብሔር ምሳራ እንተ ደኣ ኮይኑ ይሃሉ ኣይሃሉ ኣባጊዕ ይጥፍኣ ኣሓውን ካብ ደንበ ይሰኣን ኦም በለሳይታ ዓንብብ ግርህ እውን ምግቢ ኣይሃብ ብዘየገድስ እግዚኣብሔር እንተ ደኣ ሃልዩ ብእግዚኣብሔር ኣዝና ክንሕጎስ ይግበኣና ጥቕሲ 18 ሓሳቡ ክዛዝም ከሎ ነቢ እንባቆም ብጣዕሚ እዩ ዝባርኸኒ ኣነ ግና ኢሉ በቂ ገለ ካልእ ክፋል ከም ዘሎ እዩ ዘርእየካ እዚ ምስ ጠፍአሲ ጓህ ዝገብረሎም ኣካል ከም ዘለዉ እዚ ምስ ተሰኣነሲ ምጉርምራም ዝገብረሎም ሰባት ከም ዘለዉ እዚ ምስ ጠፍአሲ ኣታ እግዚኣብሔር እንታይ ኢኻ ዝገበርካ ዝብሉ ኣለዉ ኣነ ግና ይብላ ኣሎ ነቢ እንባቆም ብእግዚኣብሔር ባህ ክብል ዝዓበየ ነገር ሰብ ኣምላኽ ክሕጎስ እዩ ብምህላው ብዘይምህላው ብምርካብ ብምስኣል ብምዕዋት ብዘይምዕዋት ብምስላጥ ብዘይምስላጥ ዘይኮነ ብእግዚኣብሔር ብከምኡ ክንሕጎስ ፍቓድ ኣምላኽ እዩ እዚ ባር ነቢ እምባቆም ናብዚ ነጥቢ እዚ ዘብፅሖ ነገር እንታይ እቲ ሚስጥር እቲ ኣብ ውሽጢ ዘሎ ሓሳብ እንታይ እዩ እንተረአልና ንእግዚኣብሔር ክሰምዕ ምስ ጀመረ ኣነ ግና ብእግዚኣብሔር ባህ ክብል ኢሉ ኣምላኽ ዝተመስገነ ይኹን ከምኡ ኢሉ እውን ኣይወደአን ብኣምላኽ ምድሓነይ ከዓ እልል ክብል እየ ኣሕዋተይ እዚ ምጥፋእ ባህ ዘብል ኣይኮነን ኣባጊዕ ካብ ደንበ ምጥፋእ ባህ ዘብል ኣይኮነን ፍረ ኣውሊዕ ምጥላም ዘሐጉስ ነገር ኣይኮነን ኣባጊዕ ካብ ደንበ ኣሓውን ካብ ደንቤታት ምስኣን ዘሐጉስን ባህ ዘብልና ኣይኮነን ግንቲ ካብ እግዚኣብሔር ዝሰማዕካዮ ድምፂ ንዕኡ እንተሒዝካ ግን ብዘየቀድስ ብእግዚኣብሔር ኣምላኽ ባህ ትብል ከም ነቢ እንባቆም ብኣምላኽ ምድሓንካ ከዓ እልል ትብል ስለዚ ብኣምላኽ ምድሓነይ እልል ክብል እየ ኢሉ እግዚኣብሔር እቲ ጎይታ ሓይለ እዩ ንሱ ነጋረይ ከም ናይ እራብ ይገብረኒ እዩ ኣብዚኣ ሓንቲ ምስጢር ተዛሪበ ሓሳበይ ናፍቲ መወዳእታ ቢለ ክኸይድ እግዚኣብሔር እቲ ጎይታ ሓይለ እዩ መፅሓፍ ቅዱስ ክዛረብ ከሎ ከምዚ ይብለና ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም ይብል መዝሙር ዳዊት ክዛረብ ከሎ እምበር እዚ ነቢይ እንታይ ይበር ይህሉ እግዚኣብሔር እቲ ጎይታ ሓይለ እዩ በቂ እሱ ሓይለ እዩ ነጋዳይ ከዓ ከም ናይ እራብ ይገብረኒ ኢሉ እራብ እዚ እቲ ምስጢራ ኣብቲ በረኽቲ ኣብቲ ስንጭሮታት ክትገይ ከላሲ ጥጡሕ መንገዲ ኩነትን እትኸይድ ኣፃድፍ ዘለዎ ዘሐንኩል ዘለዎ ዓበይቲ እማን ዘለዎ ንኣሽቲ እማን ዘለዎ ክትከይድ ከለኻሲ ዘተሓናኹል መንገዲ እዩ ግን እግዚኣብሔር እቲ ጎይታ ሓይለ እዩ ንሱ ነጋረይ ከም ናይ እራብ ይገብረን ክብል ከሎ ኣብቲ ዘሰናኽል መንገዲ ሲ እግዚኣብሔር ንመገደይ ይምድምደለይ ማለት እዩ ከም እራብ ድማ ሴኪር ኮይነ በቃ ውሑስ ኮይነሲ ንስንጭሮ ይድይቦ ንስንጭሮ ድማ ይወርዶ ከም እራብ ኣብቲ በሪኽን ኣብቲ ዓሚቑን ክጎይ ዝገብረኒ ንሱ እቲ ጎይታ ሓይለ እዩ ንእጋረይ ከዓ ከም ናይ እራብ ይገብረን ናይ እራብ ኣእጋር ውሑሳት እየን ኩሉ ግዜ ኣብቲ ፃርፍ ክኸዳ ከለዋሲ ልክዕ ከምቲ ካልእ ሰብ ኣብ ፅርግያ ዝኸዶ ከምኡ እየን ዝኸዶኦ ስለምንታይ እግዚኣብሔር ንእጋሩ ከም ናይ እራብ እንተደኣ ገይርዎን ኣብቲ ዘይመስል ነገራት ከመይ ገይሩ እግዚኣብሔር ውሕስነት ከም ዝህቦ ከመይ ገይሩ እግዚኣብሔር ምስላጥ ከም ዝህቦ ከመይ ገይሩ እግዚኣብሔር ከም ዝሕልዎ ከመይ ገይሩ እግዚኣብሔር ከም ዘመላልሶ የርኢ ከምኡ ኢሉ ሓሳቡ ክውድእ ከሎ ሽዑ ነቢ እንባቆም እቲ ሓቀኛ ዝኾነት ቦትኡ ረኺብዋ ምጉርምራም የላን ኣብዚኣ ክሲ የላን
ነጋሬ ከመና ኢራቢ ገብረ ምስበለሲ አብት በሪህ ቦታይ ቦታይ በሪህ ቦታይ አብት ለዕል ዘበለ ቦታይ አብት በሪህ ቦታይ ከመላልሰኒው ንመርጌታ አሜን ይሉ እንባር አ ነብይ እንባቆም ዘገረም ነብይ ብዙሃት ነቢያት ብጽቡቅ ይጀምሩ አወራደውን ገና በኋላ መንገድ ኸውን ዘካል ነገር ባዓወት ይጀምሩ በኋላ መንገድ ዝወዱ ነቢያት ክንረክብ ንኽእሊና መጽሐፍ ቅዱስ ናይ ነብይ እንባቆም ፍሊ ዘብሎ ነገር ግን በ ምክር ኻሪ ጀሚርዎ ሐሳቡ ኽዛዝም ኮለግን ብጸሎት ምስጋና ይወዲዎ ባር ኩል ጊዜ በዛ አምላኽ እዚ ክንሕጎስ በዛ አምላኽ እዚ ባክምብል ይግባአና ምክንያቱ ሰብ ካብ በአምላኽ ክሕጎስ ዘዓብ ነገር የለን ኣብዚ ምድሪ እዚ ምንም ዘሕጉስ ነገር የለን ዘሕጉስ እግዚኣብሔር ጥራይ ዘሕጉስ ናይ እግዚኣብሔር ጥራይ በዚ ምክንያት ኸኣ መጽሓፍ ቅዱስ ሓጎስ እግዚኣብሔር ሓይልኹም እዩ ዝብል በኣር ነብይ እንባቆም ናብዚ ኣንደርስታንዲንግ እዚ ስቕ ኢሉ ዝመጸኸ ይመስለኩም ንእግዚኣብሔር ስለ ዝሰምዐ እዩ ኦም በለስ ኣይ ክትዕንብብን ኣባታኽልቲ ወይኒ ፍረይ ክህሉን ፍረ ኣውሊዕ ክጠልም ግርሁ ምግቢ ክህብን ኣባጊዕ ካብ ደንበ ክሰኣና ኣሓውን ካብ ደንቤታት ክጠፍኣ ክሰኣና እየ ኣነ ግና ኣብ እግዚኣብሔር ኣምላኸይ ባህ ክብል ብኣምላኽ ምድሓነይ እልል ክብል እየ እግዚኣብሔር እቲ ጐይታ ሓይሊ እዩ ንሱ ነእጋረ እዩ ከምና ኢራብ ይገብረን ኣብቲ በሪኽ ቦታ ይመላልሰኒ ንመፅሓፍ ትንቢት እንባቆም መወዳእታ ክንገብረላ ነብይ እንባቆም እግዚኣብሔር ፀውዖ ነብይ ነይሩ በቲ ዝሪኦ ዝነበረ ዓመፅን በቲ ዝገጥም ዝነበረ ፍትሓውነት ምስኣን ናብ እግዚኣብሔር ዘእወየ እዩ እግዚኣብሔር ድማ ንእንባቆም መሊስሉ እንተነገርኹም እኳ ዘይተኣምኖዎ ዓበይቲ ግብርታት ክገብር ኢሉ ከዓ እግዚኣብሔር ንእንባቆም መሊስሉ እንባቆም ከዓ መሊሱ ናይ እግዚኣብሔር መልሲ ኣብ ሂወቱ ሕቶ ፈጢሩሉ እንታይ እዩ ዝብል እግዚኣብሔር ሲ በቶም ዓመፅቲ ከለዳውያን ከመይ ገይሪ ነቶም ህዝቡ ዝቆጥዖም ኢሉ ከዓ ሕቶ ኮይኑ ኣብ ምሕለው ኢ ከዓ ምዕራፍ ክልተ ደው ኢሉ ምስ እግዚኣብሔር ክማጎት ከሎ የርእየና ምስ እግዚኣብሔር ተማጊቱ ካብ እግዚኣብሔር ምላሽ ሰሚዑ ኣብ ምዕራፍ ሰለስተ ክበፅሕ ከሎ ግን እዚ ነቢይ ብድንገት እትናቱ ቶን ወይ ድማ እትናቱ ኣዘራርባ ኣተሓሳስባ ተለዊጡ ንእግዚኣብሔር ክሰምዕ ምስ ጀመረ ሓሳቡ ተለዊጡ ካብ ምጉሩ ናብ ወፂኡ ካብ ምረት ወፂኡ ካብ ጓህ ወፂኡ ካብ ዘየድሊ ነገራት ወፂኡ ናብቲ ሓቀኛ እግዚኣብሔር ዝደልዮ ቦታ መፂኡ ድማ ንእግዚኣብሔር ክፀበየ ከሎ የርእየና በኣር ነብይ እንባቆም ዝምህረና ነገር እንተረአ ሃልዩ ናብ እግዚኣብሔር ብጸሎት ምቕራብ ናብ እግዚኣብሔር ብምስጋና ምቕራብ ድምፂ ኣምላኽ ምስማዕ ኣብቲ ድምፂ ኣምላኽ ዘለዎ ቦታ ኹንከ ከዓ መልሲ ካብ እግዚኣብሔር ምፅባእ እዩ ዝምህረና እምበኣር እዚ ኩሉ ዝረኣናዩ ሸውዓተ ክፋላት ነብይ እንባቆም እንታይ ከም ዝመስል ርኢና ኣሎ ካብዚ ተማሂርና ከዓ ኩሉ ጊዜ ሂወተይን ሂወትኩምን ምስ ጐይታ ኣዝዩ ዝተጣበቐ ክኸውን ጐይታ ይደሊ ዛንታ ፅኒዕና ክንከይድ ኣይኮነን ንሪኦ ዘለና ካብኡ ግን እግዚኣብሔር ንልብና ክዛረቦ ካብኡ ንእግዚኣብሔር ንመንገድና ክዛረቦ ካብኡ ንእግዚኣብሔር ንሂወትና ክዛረቦ ብኡ ንሂወትና ክንመርሕ ሞነ ኣምላኽ ባህ ነብል ሰባት ኮይንና ክንከይድ እንተደኣ ኮይንና ንእግዚኣብሔር ምስማዕ ኣዝዩ ኣዝዩ ኣገዳሲ ዝኾነ ሓሳብ እዩ እግዚኣብሔር ይባርኩም።